ፕሬዚደንት ኢሳያስ ኣፈወርቂ ናይ ስራሕ ምብጻሕ ንምፍጻም ሎሚ 8 ግንቦት ንግሆ ናብ ሱዳን ገይሹ። ፕሬዚደንት ኢሳያስ ካርቱም ኣብ ዝኣተወሉ ፕሬዚደንት ዑመር ሓሰን ኣሕመድ ኣልበሽር ወግዓዊ ኣቀባብላ ገይሩሎም። ኣብቲ ኣብ ኣህጉራዊ ማዕርፎ ነፈርቲ ካርቱም ዝተኻየደ ስነ ስርዓት ላዕለዎት ሰበ ስልጣን መንግስትን ዲፕሎማሰኛታትን ተረኺቦም ነይሮም። ፕሬዚደንት ኢሳያስ ኣብ ሱዳን ኣብ ዝጸንሓሉ እዋን ምስ ፕሬዚደንት ዑመር ሓሰን ኣሕመድ ኣልበሽር ተራኺቡ ኣብ ምዕማቕ ክልታዊ ዝምድናን ምድንፋዕ ኣብ ዝተፈላለየ ጽላታት ዝጸንሐ ምትሕግጋዝን ከምኡ እውን ክልታዊ ኣገዳስነት ዘለዎ ጉዳያት ዘተኮረ ዘተ ከካይድ ምዃኑ ተፈሊጡ ኣሎ። ብዘይካዚ ፕሬዚደንት ኢሳያስ ዝተፈላለየ ቁጠባዊ ትካላት ክበጽሕ እዩ። እዚ ከምዚ ኢሉ እንከሎ ኣብ ሪፓብሊክ ሱዳን ናይ ስራሕ ምብጻሕ ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ምስ ፕሬዚደንት ዑመር ሓሰን ኣሕመድ ኣልበሽር ኣብ ምምዕባል ክልታዊ ዝምድናን ሽርክነታዊ ምትሕግጋዝን ዘተኮረ ዘተ ኣካይዶም። ኣብቲ ሎሚ ኣብ ሰዓታት ድሕሪ ቀትሪ ኣብ ከተማ ካርቱም ዝተኻየደ ርክብ ክልቲኦም መራሕቲ ታሪኻዊ፣ ባህላውን ህዝባውን ሰረት ንዘለዎ ዝምድና ኤርትራን ሱዳንን ኣብ ዝተፈላለየ መዳያት ንዘሎ ዝምድናን ምትሕግጋዝን ብምድንፍዑ ንምሕያሉ ኣብ ምርድዳእ በጺሖም። ብዘይካዚ ፕሬዚደንት ኢሳያስን ፕሬዚደንት ኣልበሽርን ቁጠባዊ ምትእስሳር ክልቲአን ሃገራት ንምሕያልን ሰላምን ጸጥታን ዶባተን ንምውሓስን ተዘራሪቦም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ሚኒስተር ጉዳያት ወጻኢ ንግስነት ስዑድ ዓረብ ኣሚር ስዑድ ኣልፈይሰል ተራኺቡ ኣብ ምድንፋዕ ክልታዊ ዝምድናን ንክልቲአን ሃገራት ዘገደሱ ጉዳያትን ዘተኮረ ዘተ ኣካይዶም። ኣብቲ ብ7 ግንቦት ኣብ ጅዳ ዝተኻየደ ርክብ ሚኒስተር ዑስማን ሰናይ ምንዮት ዝሓዘለ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ንጉስ ስዑድ ዓረብ ዓብደላ ቢን ዓብዱልዓዚዝ ኣልስዑድ ድሕሪ ምምሕልላፍ ክልቲኦም ሚኒስተራት ኣብ ዝተፈላለየ መዳያት ዝጸንሐ ርክባት ንምዕዛዝ ከም ዝተሰማምዑ ካብቲ ቦታ ዝበጽሐና ሓበሬታ ኣመልኪቶም። ኣብቲ ርክብ ብወገን ኤርትራ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ኣምባሳደር መሓመድ ዑመር ማሕሙድን ብወገን ንግስነት ዓረብ ድማ ምኽትል ሚኒስተር ጉዳያት ወጻኢ ኣሚር ዓብዱልዓዚዝ ቢን ዓብደላ ቢን ዓብዱልዓዚዝን ካልኦትን ተረኺቦም ነይሮም። ኣብ ዝተፈላለየ ሃገራት ዝነብሩ ኤርትራውያን ብዘካየድዎ ዝተፈላለየ ንጥፈታት፣ ወፍያታትን ሃገራዊ ምትእኽኻባትን ተሳትፎኦም ኣብ ጉዳይ ሃገሮም ክብ ከብሉ ምጽንሖም ዝፍለጥ እዩ። ከም ኣካል ናይዚ ድማ ኤርትራውያን ተቐማጦ ሚላኖን ከባቢኣን ድልውነቶም ንዝበረኸ መኸተ ኣረጋጊጾም ኣለዉ። ካብቲ ቦታ ንዝበጽሓና ጸብጻብ ብርሃነ ዓንደ መስቀል ከቕርቦ እዩ። ማሕበረ ኮም ኤርትራውያን ነበርቲ ሚላኖን ከባቢኣን ኢጣልያ ብልዑል ሱታፌን ሃገራዊ ጥምረትን ካብኣቶም ዝሕተት ንምምላእ ከም ወትሩ ቅሩባት ምህላዎም ብ4 ጉንበት ኣብ ዘቃንዕዎ ኣኼባ ህዝባዊ መኸተ ኣረጋጊጾም። ኣብቲ ስሙር ስጉሚ ንሓያል መኸተ ብዝብል ቴማ ዝተቓንዐ ኣኼባ፣ ቆንስል ኤርትራ ኣብ ሚላኖ ኣቶ ርእሶም ገብረ ገርጊስን ሓላፊ ህዝባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተ ሚካኤልን ንዝካየዱ ዘለዉ ቆንስላዊ ዕማማትን ናይ መጻኢ መደባትን ብዝምልከት ድሕሪ ዘቕረብዎ መብርሂ፣ ዝኽሪ መበል 40 ዓመት ፌስቲቫል ኤሪትራ ኣብ ቦሎኛ ብድምቀት ንምክያድ ኣባላት ማሕበረ ኮም ሚላኖን ከባቢኣን ብልዑል ውዳቤ ተሳትፎኦም ከዕዝዙ ትጽቢት ከም ዝግበረሎም ኣዘኻኺሮም። ኣብቲ ኣኼባ ኤርትራዊ ምሁር ፕሮፌሰር ጊደዎን ኣባይ ብዛዕባ ኣብ ልዕሊ ኤርትራ ዝተስገደደ ዘይሕጋውን ዘይፍትሓውን እገዳን ሓያል መኸተ ህዝቢ ኤርትራን ብዝምልከት ንተሳተፍቲ ሰፊሕ መግለጺ ሂቡ። ተሳተፍቲ ኣብ መወዳእታ ድልውነቶም ንዝበረኸ መኸተ ዘረጋግጽን ውሳኔታትን ለበዋታትን ከም ዘሕለፉ ካብቲ ቦታ ዝበጽሐና ሓበሬታ ኣመልኪቱ። ናብ ካልእ ዜና ምስ ንሰግር፣ ብሰንኪ ኣብ መስመር ማይ ከጋጥም ዝጸንሐ ጸገማት ከቋርጽ ዝጸንሐ ኣገልግሎት ማይ ከተማ ተሰነይ ንምፍታሕ ሓድሽ መስመር ይዝርጋሕ ከም ዘሎ ሓላፊ ልምዓት ማይ ንኡስ ዞባ ተሰነይ ኣቶ ዑስማን ሓሰን ገሊጹ። ኣቶ ዑስማን ኣብ ሓበሬትኡ፣ ምንጪ ፕሮጀክት ጽሩይ ዝስተ ማይ ከተማ ተሰነይ ካብ ሩባ ጋሽ ብምዃኑ ዘሰክፍ ከም ዘይብሉ፣ እንተኾነ ግን ኣብ መስመራት ብሰንኪ ዘጋጥም ጸገማት ሕጽረት ክኽሰት ምጽንሑ ብምጥቃስ፣ ነቲ ተርእዮ ንምምሕያሽ ተወሳኺት ዒላ ተዃዒታ መስመር ማይ ይዋደድ ከም ዘሎ ኣነጺሩ። ንሱ ወሲኹ፣ ኣብ ቀጻሊ ተመሳሳሊ ጸገም ንኸይክሰት ዝዝርጋሕ ዘሎ መስመር ኣብ ምቅላል ጸገም ልዑል ተራ ከም ዝህልዎ ኣረዲኡ። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ፉኒክስ ኦሪዞና ሕቡራት መንግስታት ኣሜሪካ ብ3 ግንቦት ኣብ ምሕያል ብቕዓት ኮማዊ ውዳበ ዘተኮረ ሰሚናር ኣቃኒዐን። ኣቦ ወንበር ሽማግለ መኸተ ኣብ ፎኒክስ ኣቶ ዓብድሩሕማን መሓመድ ኑር ኣብቲ ኣጋጣሚ ኣብ ዘስምዖ ቃል፣ ዕላማ እቲ ሰሚናር ንቕሓት ብምብራኽን ውዳበ ብምውርጻጽን ህዝባዊ መኸተ ንምሕያል ምዃኑ ብምጥቃስ፣ ተሳተፍቲ ባህላዊ ክብርታት ኣብ ምዕቃብ ልዑል ኣቓልቦ ክገብራ ኣዘኻኺሩ። ኣብቲ ሰሚናር ሳላ ዝካየድ ዘሎ ንጡፍን ኣድማዕን ዲፕሎማስያዊ ንጥፈታት፣ ሽርሕታትን ተጻብኦታትን በብዝመጾ ይፈሽልን ዕርቃኑ ይወጽእን ከም ዘሎ ዘብርህን ንዝካየድ ዘሎ ልምዓታዊ ንጥፈታት ዘጉልሕን መግለጽታት ከም ዘቕረበ ዝበጽሓና ሓበሬታ ኣመልኪቱ። ተሳተፍቲ ብወገነን ዘላቒ ማሕበራዊ ፍታሕ ንምንጋስ ኣብ ዝካየድ ዘሎ ጻዕሪ ካብአን ዝሕተት ከማልኣ ድልዋት ምዃነን ኣረጋጊጸን። ኣብቲ ሰሚናር ምርጫ ኣካየድቲ ኣካላት ከም ዝተኻየደ እቲ ዝበጽሓና ሓበሬታ ብተወሳኺ ሓቢሩ። ኣካዳሚያዊ ብቕዓት ኣባላት ሓይልታት ምክልኻል ኤርትራ ንምዕባይ ብዝካየድ ዘሎ ቀጻሊ ጻዕሪ ኣብ ከተማ ዓሰብ ሓዳስ ኣሕዳሪት ቤት ትምህርቲ ክፍለ ሰራዊት ተመሪቓ። ኣብቲ ሓለቓ ስታፍ እዚ ምብራቕ ብርጋደር ጀነራል ሙሳ ራብዓ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ገርጊስ ግርማይ፣ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ኣዘዝቲ ሰራዊትን ነበርቲ ከተማ ዓሰብን ዝተረኽብሉ ስነ ስርዓት፣ ሌተናል ኮሎኔል ዑቕባይ ካሳ ኣብ ዘስምዖ ቃል፣ ፍልጠትን ሞያን ዝዓጠቐ ሰራዊት ምህናጽ ካብ ሓርነታዊ ቃልሲ ጀሚሩ ክስርሓሉ ዝጸንሐ ምዃኑ ብምግላጽ፣ እዚ ኣባላት ሓይልታት ምክልኻል ኣካዳሚያዊ ብቕዓቶምን ደረጃኦምን ክብ ንምባል ዝግበር ዘሎ ጻዕሪ መቐጸልታ ናቱ ከም ዝኾነ ኣብሪሁ። ኮሎኔል ዑቕባይ ኣስዒቡ፣ ምህናጽ ናይታ ዘመናዊት ቤት ትምህርቲ ብውሽጣዊ ዓቕሚ ናይቲ ኣሃዱን ምድግጋፍ ዝተፈላለዩ ኣካላትን ውልቀ ሰባትን ከም ዝተሰላሰለ ብምሕባር፣ ኣባላት ሓይልታት ምክልኻል ምስ ከቢድ ኩነታት ክሊማ እቲ ከባቢ ንዘርኣይዎ ተወፋይነትን ውህደትን ብምምጓስ፣ ኣብዝን ካልእ ተመሳሳልን ዕማማት ናይ ስራሕ ልምድን ሞያን ከም ዘጥርዩ ሓቢሩ። ኣብቲ ስራሕ ካብ ዝተሳተፉ ኣባላት ሓይልታት ምክልኻል ኣቶ ሰመረ ገብረገርግሽ ንኤሪና ኣብ ዝሃቦ ሓበሬታ፣ ምስራሕ ናይታ ኣሕዳሪት ቤት ትምህርቲ ንረብሕኦም ምዃኑ ተገንዚቦም፣ ጉልበቶምን ሞዮኦምን ከይበቐቑ ለይትን መዓልትን ከም ዝነጠፉ ብምሕባር፣ ተዛዚማ ንኣገልግሎት ድልውቲ ኮይና ምርኣዮም ከም ዘሐበኖም ገሊጾም። ኣብ መወዳእታ ኣብቲ ስራሕ ኣበርክቶ ንዝገበሩ ኣባላት ወረቐት ምስክር ተዓዲሉ። ኣብታ ሰላሞ ተሰምያ ዘላ ኣሕዳሪት ቤት ትምህርቲ ሽዱሽተ መምሃርን 10 መደቀስን ክፍልታት፣ ኣብያተ ጽሕፈት፣ ካፊቴርያን መዘናግዕን ተጠቓልል። ሎሚ 8 ግንቦት ኣብ ሰዓታት ቅድሚ ቀትሪ ኣብ ቤት ትምህርቲ ተሓጋገዝቲ ነርስ ጊንዳዕ ዘጋጠመ ባርዕ ሓዊ ኣብ ንብረት ዕንወት ኣውሪዱ። በቲ ካብ ሰዓት 8 ክሳብ ሰዓት 11 ቅድሚ ቀትሪ ዝቐጸለ ሓደጋ ባርዕ፣ ክልተ መምሃሪ ክፍልታት፣ ሽዱሽተ መደቀሲ ክፍልታት፣ ክልተ መኽዘን፣ ግብራዊ ትምህርቲ ዝወሃበሉ ክፍሊ፣ ሽዱሽተ ኮምፒተራትን ካልእ ናውቲ ትምህርትን፣ ከምኡውን 240 ዓራውትን ፍርናሻትን፣ 80 መናብርን ካብ ጥቕሚ ወጻኢ ከም ዝኾነ ተፈሊጡ። ኣዛዚ መደበር ፖሊስ ንኡስ ዞባ ጊንዳዕ ሜጀር ኣሮን ተወልደ ንጠንቂ እቲ ባርዕ ኣመልኪቱ ብዝሃቦ ሓበሬታ፣ እቲ ጉዳይ ገና ኣብ መርመራ እኳ እንተሎ፣ ጸገም ኤሌክትሪክ ክኸውን ከም ዝኽእል ካብ ኣባላት ቴክኒክ ዞባዊ መወከሲ ሆስፒታል ጊንዳዕ ንዝረኸቦ ሓበሬታ ምርኩስ ብምግባር ገሊጹ። ኣባላት ሕክምና ሆስፒታል ጊንዳዕ ንኤሪና ኣብ ዝሃብዎ ሓበሬታ፣ በቲ ዘጋጠመ ባርዕ ሓዊ ዝወረደ ሓደጋ ብሰንኪ ምድንጓይ መጥፋእቲ ሓዊ እኳ እንተተጋደደ፣ ዝበዝሐ ክፋሉ ብተሳትፎ ህዝቢ ኣብ ትሕቲ ቁጽጽር ከም ዝወዓለ ኣረዲኦም። ካብ ነበርቲ ኣቶ እድሪስ በሪህ ብወገኑ፣ መጥፋኢት ሓዊ መኪና እቲ ሓደጋ ብሓይሊ ህዝቢ ኣብ ትሕቲ ቁጽጽር ምስ ኣተወ ምምጽኣ ንድኽመት ምምሕዳር ከተማ ዘነጽር ምዃኑ ሓቢሩ። ሓላፊ ልምዓት ከተማ ጊንዳዕ ኣቶ ስዒድ ዑመር ኣድሓና ድማ፣ ጠንቂ ምድንጓይ ናይታ መጥፍኢት ሓዊ መኪና፣ መራሒ መኪና ብኣጋ ክርከብ ብዘይምኽኣሉን እታ መኪና ማይ ከየመልአት ብምጽናሓን ከም ዝኾነ ኣነጺሩ።